ብዙሓት ሰባት ብሓሳባቶም ባህ ዘብል ህይወት ይውጥኑ እዮም። ደስ ዝብል ሕልሚ ኣለዎም፣ ግን ንግሆ ተሲኦም ዝነብርዎ ህይወት ናይ ጸልማት ህይወት እዩ። ምኽንያቱ ካልኦት ዝበልዎም ሕማቕ ቃላት ኣብ ውሽጦም ስለ ዝሰርሕ እዩ። ሕማቕ ህይወት ይለማመዱ ወይ ድማ ካልእ ዝሓሸ ህይወት ከም ዘየለ ንዝነገርዎም ሰባት ይኣምኑ። ሰባት ብዝኸድዎን ዝነብርዎን ህይወት ብኡ ምንባር ይመርጹ። እዚ ውሳነኺ እምበር ሓቂ ኣይኮነን። እቲ ሓቂ ኣብ ውሽጥኺ ዘሎ ብርሃን እዩ። ንስኺ ክትነብርዮ ትደልዪ ሓጎስ እዩ። ኣብቲ ብርሃንኪ ጽንዒ። ብርሃንኪ ማንም ሰብ ከጸልምተልኪ ኣይትፍቀዲ። ካልኦት ኣብ ጸልማት ስለ ዝነብሩ ብዛዕባ ጸልማት ከዕልሉ ይኽእሉ እዮም። ኖርማል ክመስሎም ይኽእል እዩ። ንስኺ ግን ብዘረባ ይኹን ወላ ብዕላል ማንም ብርሃንኪ ክወስደልኪ ኣይተፍቅዲ። ኣብ ብርሃንኪ ጽንዒ። ጸልማትን ናይ ጸልማት ኣተሓሳስባን ብጣዕሚ ብቕልጡፍ እዩ ዝስፍሕፋሕ። ዜና እንተኾነ ብዛዕባ ሕማም ይዛረብ፣ ብዛዕባ ሕማቕ ኣጋጣሚታት ይዛረብ። ሰባት ብዛዕባ እቲ ዝመጽእ ሕማቕ ነገር ይዛረቡ። እዚ ድማ ቀልጢፉ ናይ ምስፍሕፋሕ ሓይሊ ኣለዎ። ንስኺ ግን ክትርስዕዮ ዘይብልኪ ናይ ገዛእ ርእስኺ ብርሃን ስለ ዘለኪ እዩ። ብርሃንኪ ከይተጥፍኢ። ብዙሓት ሰባት ዘየስተውዕልሉ ዝደለይዎ ህይወት ንኽገብሩ ዝኽልክሎም እቲ ዝዛረብዎ ዝገብርዎን ተመሊሱ ናብኦም ከም ዝምለስ ዘይምስትውዓሎም እዩ። እቲ ትዛረብዎ ቃላት ቅኑዕ እንተ ደኣ ኮይኑ ቅኑዕ ህይወት ኢኹም ትነብሩ። እቲ ትዛረብዎ ቃላት ሕማቕ እንተ ደኣ ኮይኑ ኸኣ ሕማቕ ነገር ናብ ህይወትኩም ይመጽእ። እትህቦ ትቕበሎ ኢኻ። ህይወት ከምኡ እያ። ጽቡቕ ነገር እንተሂብካ፣ ፍልጠት እንተሂብካ፣ ፍቕሪ እንተሂብካ፣ እዚ ኩሉ ተመሊሱ ናባኻ እዩ ዝመጽእ። ከምቲ ትዛረብዮ ክትነብሪ ተደሊኺ፣ ሕጂ ቅንዕቲ ምዃን ጀምሪ። ህይወት ልክዕ ከምዚ እዩ። ጸልማትን ብርሃንን ኣለዎ፣ ለይትን መዓልትን ኣለዎ፣ ሓውን ማይን ኣሎ። ኣየናይ ክትመርጺ? ብርሃን ዶ ጸልማት? ወይስ ብጸልማት ምጉዓዝ? ትመርጽዮን ትደልዮን ፍለዪ። ንስኺ ብዝወሰንክዮ ህይወት ክትነብሪ ኢኺ። ክዳን፣ መኪና ካብ ምግዛእ፣ ገዛ ካብ ምስራሕ፣ ካብዚ ኩሉ ዝቕድም ገዛእ ርእስኻ ምስራሕ እዩ። ኣእምሮኺ የዕብዮ፣ ኣንብቢ፣ ብፍልጠት ዕበዪ። ዝጠቕመኪ ነገር ጥራይ ሒዝኪ ኩሉ ነገር ክስዕበኪ እዩ። ብዙሓት ሰባት በታ ዝተጋገዩላ ወይ ድማ ዝሓዘኑላ መዓልቲ ኣብኣ ከም ዝተርፉ ዝገብሮም፣ ኣነ ጥራይ እየ ተጎዲኤ፣ ኣነ ጥራይ ከምዚ ኣጋጢምኒ፣ ኣነ ጥራይ እየ ሕዙን ኢሎም ስለ ዝሓስቡ እዮም። ብዙሓት ሰባት ይሓዝኑ፣ ይበኽዩ። ብዙሓት ሰባት ከኣ መንገዶም ስሒቶም ይወድቁ እዮም። ግን ንምትሳእ ዝሓስብሉ መንገዲ ህይወቶም ይቕይሮም። እቲ ዓቢ ጥበብ ንጌጋና፣ ንሓዘንና ከም ምኽንያት ክንጥቀመሉ ዘይምፍቃድ እዩ። ምኽንያቱ ኣነ ባዕለይ እየ ጌጋ ሰሪሐ ኣለኹ። ፍልጠት ኣይነበረንን፣ ተጋግየ። ድሕሪ ሕጂ ግን ከምዚ ዓይነት ጓል ኣይኮንኩን። ብዙሓት ሰባት ሕጂ ሓድሽ ህይወት ንኽነብሩ ዝኽልክሎም ንሓዘኖምን ንጓሂኦምን ንኻልኦት ተሓተትቲ ስለ ዝገብሩን ተበዲለ ኢሎም ስለ ዝሓስቡ እዮም። ንሓዘንኪ፣ ንጓሂኺ፣ ነቲ ዝበጽሓኪ ኩሉ ንስኺ ተሓታቲት ምዃንኪ መጀመርያ ሕሰቢ። ኣነ ባዕለይ ናይ ገዛእ ርእሰይ ውሳነ እዩ ናብዚ ኣብጺሕኒ ዘሎ። ድሕሪ ሕጂ ግን ከምዚ ዓይነት ውሳነ ኣይውስን'የ። ገዛእ ርእሰይ ከኽብር'የ፣ ገዛእ ርእሰይ ክፈልይ'የ ኢልኪ ምርጫኺ ምፍላይን ውሽጥኺ ምስማዕ ምስ ትጅምሪ፣ ክቡር ህይወት ክትነብሪ ክትጅምሪ ኢኺ። ጅግና ዝበሃል ሰብ ናብ ውግእ ከይዱ ደም ዘፍስስ ወይ ሰብ ዝቐትል ኣይኮነን። ጅግና ማለት ትማሊ ዝነበረ ሓዘኑ፣ ጌግኡ፣ ጓሂኡ ንኹሉ ይትረፍ ኢሉ ሎሚ ሓድሽ ህይወት ዝጅምር ሰብ እዩ። ጅግና ማለት እዚ እዩ። ንስኺ ከኣ ጅግና ጓል ኢኺ። ንገዛእ ርእስኺ ክቕይር እየ ትብሊ፣ ንኻልኦት ትመርሒ፣ ቅኑዕ ኣረኣእያ ኣለኪ፣ ጽቡቕ ነገር ትሰርሒ፣ ፍቕሪ ትህቢ፣ ገዛእ ርእስኺ ተኽብሪ፣ ተፈቃሪት ጓል ኢኺ።